በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውልዳን በመንፈስ ቅዱስ መንፈሳውያን ተሰማሁም እግዚአብሔር ቤተሰብ አገልግሎት ጎይታ አማላጥ ቅድስት ቅዱሳን ድንግል ማርያም ወላዲተ አምላክ ናይ ኩሎም ተሳውቱ ነገደ መላእክት እትምሕፀኑን እትአምኑን ናይ ኩሎም ቅዱሳን እግዚአብሔር ረድኤት ተሓቱን ክቡራት ህዝበ ክርስቲያን ከመይ ውዕልኩም ከመይ መጽኹም ከመይ ኣለኹም አሜን። ልዑለ ባህሪ አልሻዳይ አምላኽና በቶም በአና ድኹማት ባሮቱ ዝኾንና እግዚአብሔር አምላኽ ዝኸበረን ዝተመስገነን ይኹን። እቲ ንሕንና ንመኖን ንጽውዖን ክሰምዓና ድማ ቅዱስ ፍቓድ ይኹን። ኩሉ ግዜ ብመብፅዓ ንቆርቦ አጽንሐና ንብሎሞ የጽንሐና ሃበና ንብሎሞ ይህበና እሞ ከምዚ ገሩነ ዝለማዓንቲ እዚ ዘብቅዓና ክብሪ ምስጋና ንዑ ይኹን። በአርከስ ኩልና ብድድልና ናይ ሓንቲ ደቂቕ ጸሎት ኩልና ብስርየትን ብጸሎትን መንፈሳዊ ትምህርትና ክንጅምሮ ሕግን ስርዓትን ስለ ዝኾነ ኩልና ዘለና ኮይና ሓፊድና ጸሎትን ስርየትን ክንገብር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። መሐሪ አምላክ መሐረነ፣ ተሳሃሊ አምላክ ተሳሃለነ፣ በረከታ ለማ አምላክ በረከቱ ለኢየሱስ ክርስቶስ በረከቱ ለመድኃኔ ዓለም በረከተ ኩሎም መላእክት ጻድቃን ወሰማዕት ተካፍለና። አጎይታ አምላክ ብርሃነ ልበናና ክፈተልና። እቲ ምህር ንስኻ አኸሞ ትንመሃሮ ብልብና ሕዲርካ ብቅድስናን ብሓቅን ክንከይድ ቅዱስ ፍቓድካ ይኹነልና። ዝተቀደሰን ዝተባረኸን ዘመን ግበረና። ኣብ ኩሉ ዓለም ፋሒልና ስምካ ክንፅውዕ ስምካ ክንሰምዕ በረኸት ክንረክብ ተኣኪብና ዘለና ኣብ ልዕሊ ጸጋ ጸጋ ኣብ ርእሺ በረኸት በረኸት ኣብ ርእሺ ሃብቲ ሃብቲ ኣብ ርእሺ ጥዕና ጥዕና ሃበና እሞ ሁሉ ብምሉእ አካልናን ህይወትናን ምስ ደቅናን ንብረትናን ንዓኻ ከነገልግል ግበረና። ወጎይታ አምላክ ዝተቀደሰ ተባረኸ ዘመን ግበረና። ናይ ኩሎም ቅዱሳን እግዚአብሔር በዝለማዓት ዝወዓሉ በረኸቶም ረድኤቶም ናይ ይፈለየና አምላክ። አቡነ ዘበሰማያት ንበል። አቡነ ዘበሰማያት ቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተና ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንግዛእ በሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ ክስመ ዚአከ ኢት መንግሥተ ኃይል ወስብሐት ለዓለሙ ወለዓለሙ። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብርክት አንቲ እማንስ ወብሩክ ፍሬ ከርሥ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸልይ ለነ ምሕረተ አፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ይፍታሕ ወይስረይ ህድጋን ጦ ይቀድስ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ወደምሳሴ አበሳ ከሳቴ ብርሃን ወልድ ደብሮ ስልጣን ዘወሀቦ ለአበዊነ ሐዋርያት በደም ዘሰረይ ኃጢአት ዓለም ይስረይ ለኩም ኃጢአትክሙ አንቱም አበውየ ካህናት ወአዲያቆናት አግብርት ወአዕማት ዕዱ አንሳርጉ ህፃናት በበስምክሙ ኮኑ ፍትሐነ ወንጽሐነ ይረስየኒ ይረስየኩም በአፉ ለመንፈስ ቅዱስ ወማእሰር ለሰይጣን እግዚኦ መሐረነ ክርስቶስ ንበል 12 እግዚኦ መሐረነ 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 ክርስቶስ በዛሃል በዝሬቶ ዘይመጽእ በእንተ ኩንድሏን መንግሥተ ሰማያት ከማሁ በእንተ እግዝእትነ ማርያም ንበል 12 በእንተ እግዝእትነ ማርያም መሐረነ በእንተ እግዝእትነ ማርያም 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 መሐረነ ክርስቶስ ኢየሱስ ክርስቶስ ሰራይ ኃጢአት سري هاتيات يو هاتيات كل حزبك እግዚአብሔር ታማ ስራ ኃጢአት እግዚአብሔር ታማ ስራ ኃጢአት እግዚአብሔር ታማ ስራ ኃጢአት እግዚአብሔር አምላክ ይባርኩም በብዘለና እስራኤልና ኃጢአትና በምሕረቱ ድማ ይምሐረና አሜን። ክቡራት ህዝበ ክርስቲያን ከም ተቀዲምና ሰላምታና እግዚአብሔር ዝገበርናዮ ሕጅውን በስም አብ አሚንና ወላዲልና በስም ወልድ አሚንና ተወላዲልና በስም መንፈስ ቅዱስ አሚንና ሰላጤልና ሰለስተነቶምን ሓድነቶምን አሚንና ንኸይድ ህዝበ ክርስቲያን ከመይ ውዕልኩም ከመይ ጸኒሕኩም ከመይ ኣለኹም አሜን። እግዚአብሔር ይመስገን ክኸውን መልስኹም ዘጠራጥር ኣይኮነን። ከምቲ ኩሉ ግዜ ግን እቲ ስም እግዚአብሔር ክንጽውዕ ስለ ዘለና ንእግዚአብሔር ቀሪብና ድማ ኩሉ ግዜ ብጸጋ መንፈስ ቅዱስ ክንከይድ እዚ ወሃበና ትምህርቲ ድማ ኣጽኒዕና ሰማዕቲ